ሰላም ሰላም እግዚአብሔር አምላክ ይውዝሕልኩም ክብራት ቤተሰበይ ከመይ ቀኒሖም ኣነ እግዚአብሔር ይመስገን ሰላም ሓንቲ ሰላም ዘለኹ ንስኻትኩም ሰላም ክትኮኑ ናይ ኩሉ ግዜ ትምኒተ እዩ ያው ሎማዓንቲ ለመጀመርያ ግዜ ቪድዮ መፅአኒኹ ማለት እዩ እና ክብራት ኣሕዋተይ ካብ መጀመርያ ጀሚርኩም ክሳብ ትኸሳት ላይክ ነገርኩም ሰብስክራይብ ነገርኩም ሓሳብ ንሃኩም ተበራትዕኒ ክብራት ኣሕዋተይ ብጣዕሚ እየ ለመስግነኩም ያው አጋሽ ዝኾንኩም ቻናሌ ድማ ላይክ ሰብስክራይብ ክትገብሩልይ ብትሕትና ይላበወኩም ማለት እዩ ያው ዩቲዩበይ ለመጀመርያ ግዜ ከኣየ ቪድዮ መፅአኒኹ ማለት እዩ ናይ ዩቲዩበይ ካብ ልኻፍቲ 2 ዓመት ገይሩኒኦ መፅለ ልደት ታሕሳስ 2 ዓመት ክገብር ኢሉኒዮ ያው ዓመት ሙሉእ ሰዓት ልኽመለ ብዙሕ ነገር ደኺመለየ ግን ከም ትደኸም ኩሉ ሰዓትስ ብድሕሪስ ኣይሰራሕኩሊ እና ለድሕሪት ካብ 4000 ሰዓት አውሪድንኒና እዛ ቪድዮ እዚኣ ክሻብ መወዳእታ ብትዕግስቲ ማለት እዩ ክትሰምዑለይ ላይክ ክትገብሩለይ ብትሕትና ይላበወኩም ይቅርታ ኣብ መጀመርታ መዓልተይ ምልማ ነብዚሐ ማለት እዩ እና ልማዓንቲ ልመፃ ኩሉ ደቂ ኣንስትዮ እንዳይ ደቂ ተባዕትዮ እኳ ብዙሕ ትሽግር ኣይመስለኒ ግን ዘለኹ ተሊኹም ከዓ ትጠቕመኩም እያ ማለት እዩ ኣሕዋተይ ደቂ ኣንስትዮ ኣብ ካሊእ ዓዲ እንድዒ ኣብ ስዕዲ ዓረብ ግን ያው ብፈረፈር እትሽግራ ኩራት ኣሕዋተይ ተሊኸን እየ መድሓኒት ንዓየይ ኣነ ንዓይ ዝጠቐመትኒ መድሓኒት እየ ዘልክል መፅአኒኹ ያው ከምቲ ዝፍለጥ ኣፍቲ ብብዙሕ ነገር ክመፅእ ይኽእል እዩ ብጭንቀት ድቃስ ብምስኣን ውሽጥኻ ጥዕና ዘይምህላው እውን ክመፅእ ይኽእል እዩ ብድርቂ ፀጉርኻ ርእስንሲ ቆርበትና ደረቕ ከሎ ካብኡ እውን ያው ናዳዓረብ ምግቢ ደሞ ንፈልጦ ኢና ምግቢ ሕፅረት ምግቢ ክህልወና ብዙሕ ይኽእል እዩ ብብዙሕ ነገር ይመፅእ ናተይ ካፍቲ ብጭንቀት ናተይ መፂኒ መኪርኒ ፈረፈር ማለት እዩ ብጭንቀት ዘይመኮርክዎ ነገር የለን ኣብዚ ዩቲዩብ ሰርች ናገርኩ ቅርንፉድ ይብላ ቅርንፉድ ይገብር ምንም ፋይዳ ይብሉን ለይሞን ይብላ ለይሞን ምስሕና ይብላ ምንም ኣንዓይ ክጠቕመና ይኽኣለይ ግን ሕጂ ግን ማለት እዩ ንዓይ ዝጠቕመኒ እግዚአብሔር ይመስገን መድሓኒት ረኺበዮ ያው ካብ ዝጥቀሞ ሓደ 5 ወርሒ ክገብር እዩ እዚ መድሓኒት ካብ ዝጥቀሞ ማለት እዩ ኣነ ሰው እንድዒ 3 ግዜ ድየ ገለ እየ ተጠቒመያ ብቻ ካብኡ በቃ ኣይተጠቐምኩን ሙሉእ እዩ እኒኦ ማለት እዩ እዛ መድሓኒት እዚኣ እያ 3 ግዜ ብቻ ተጠቒመ ገዲፉኒ ማለት እዩ ንዓኻትን እውን ትጠቕመክን እያ እና እዛ መድሓኒት እዚኣ ኣብ ሰደልያ እያ ትርከብ ንዓሞታትክን 30 ቅርሺ ብቻ ሂብክን ግዝኡልና ትብልኦም ትኽእል ኣይኽን ማለት እዩ ኣነ ብቻ ይኾንኪ ኣዕራብ እውን ይጥቀሞ እየን ኣዕራብ እውን ግሽራ እዚ ብዓረብ ግሽራ ይበሃል ፈረፈር ኣለወን እዩ ኣነ ልፈልጠን ኣለዋን ዓሞታት ይጥቀማሉ እየን ካብኡ ለመሓዝተይ ፈረፈር ዘለወን ተጠቒመናሉ ገዲፍዎን እዩ ማለት እዩ እና ክብራት ኣሕዋተይ ተጠቐማላ ይኽን ኣጠቓቕማ ከይረሳኹ ገዲፈዮ ነይረ ኣጠቓቕማ ክነግረክን ማለት እዩ ያው ዘይቲ ተገርክናሉ ፀገም የብሉ ጨጉርክን ኣነ ዘይቲ ይገብረሉ እየ ዘይቲ ገይረ መጀመርያ ብሻምቦ በደንብ ኣፅረየ ይሕፅዋ ማለት እዩ ብሻምቦ ምስ ተሓፀብኩ ምስ ኣፅረኽዎ እዚኣ ካብዚኣ ይገብር ማለት እዩ ላብዚ ቆርበትና ኢና ንገብረሉ በደንብ ማለት እዩ ለኩሉ ቆርበትና ንገብረሉ ማለት እዩ ካብኡ ለኩሉ ምስ ገበርና 10 ደቂቃ ኣብ ፀጉርና ንፅንሖ 10 ደቂቃ ፅኒሕና በደንብ መሰጅ ገይርና ካብኡ ንሕፅቦ ንኽእል ኢና ማለት እዩ ያው ንእሽተይ ጨጉሪ ተድርቕ እያ ግን ምስ ወፃኽን ኣድሪቕክን ብመንሸፍ ኣድሪቕክን ቅብኣት ጌርክን ትምሽጦ ትኽእል ኣይኽን ማለት እዩ ናቲ ሕዚ ጎንጉነየ ስለ ዝነበርኩ እየ ቅብኣት ዘይገበርኩሉስ ኢለ ጎንጉነየ ነይረ ድርቕ ኢሉ ንእሽቶ እምበር ኣነ ማእዘይ ልገደፍክዎ እዩ ቅድም በቃ 3 ግዜ ብቻ እየ ተጠቒመላ ገዲፍኒ እግዚአብሔር ይመስገን ማለት እዩ እናስኻትለ ለቸገረክን ፈረፈር ተጠቓማላ ይኽን 30 ቅርሺ እያ ያው ዋናው ፀጉርክን ምሕያው
ይቅርታ ቪዲዮ ቆሪጽኒ ማለት እዩ ዋናው ፀጉርካ ምሕዋእ እዩ ናተይ ቅድሚ ፈረፈርና ድሕሪ ፈረፈረሉ ጨጉሪ ያው ቅድሚ ፈረፈርና ሪ ጨጉሪ ያው ፎቶ ከመጠልክን እየ ትሪኦ ይኹን ማለት እዩ ያው ከዚ እግዚአብሔር ይመስገን ቆሪጸሉ እምበር ብጣዕሚ እዩ እንትን ኮይኑ ተለዊጡ ማለት እዩ 5 ወርሒ እዩ እግዚአብሔር ይመስገን ያው አብዝታት ከባቢ ገለ ምናምን እዩ ነይሩ ሕዚ ግን እግዚአብሔር ይመስገን ገዲፉኒ ማለት እዩ እና ፈረፈር ትፈልጦ ብጣዕሚ እዩ አቸጋሪ ብጣዕሚ እዩ ሕማቅ እና ተጠቀመላ ሕንኩራት ሕዋተይ እዛ ቪዲዮ እዚኣ ንክሰርሕ ግን ቅድሞ ክንዲ ቪዲዮታት ደሊታ እያ ሌላ 10 ይኹን ቪዲዮታት ለመጀመሪያ ጊዜ ስለዝኾነ ማለት እዩ እና ሕንኩራት ሕዋተይ ያው ደስታ ይላትክን ላይክ ሰብስክራይብ ሸር ግበር አላብ ማሐዝ ክትጥቀማላ ማለት እዩ ያው بخالي فيديو كسام دراخل سسنا ينعخاتهم سسنا ينعخاتكن تسلولكن حتى ندخلها نكمل سلكني لخلو مالتيو لي خلو خا طيقه من السيا مالتيو انا سسنا ينعخاتهم سلام እግዚአብሔር ምስኩላትና ይሁን يعني لي